ኣሜሪካውያን ንዓይ ንበዓልቲ ቤተይን ዓዲሞምና። እንታይ ትብል? ንዓይ ንበዓልቲ ቤተይን ሕጂ እንታይ ይብልዎም እቶም ወለዶም? መፈራርሒ፣ ናብ ስሌማን ኣይንወስደካን ኢና፣ ኣብቲ ናይ ኣርቲ ንወስደካን ኢና። ድሕሪ ድማ ከይፈተው ገብርና። ስምታይ ኣብኣ መፂእ ከስሕቆም ከፃውቶም ኣለኒ። ብዛዕባ ክዛረብ ተኮይነ ናይ ብሓቂ ንእሽተይ እያ ነይራ፣ ንእሽተይ። እቲ ዕድሜናስ ብዙሕ ፍልልይ ነይርና። ኣነ ምስ ረኣኹዋ ብዙሕ ኣሰንቢድኒ ነይሩ። ማለት ንእሽተይ እያ እዚኣ ኢለ ናይ ብሓቂ ካብኣ ንላዕሊስ ኣነ ተሰኪፈ ንዓ። ብዙሓት ዓበይቲ ንኣሽቱ ክምርዓዉ ዝደልዩ ኣለዉ ብድልየቶም። ብድልየቶም፣ ድልየቶም ሲ ንኣሽቱ ክመፁሎም ዝደልዩ ኣለዉ፣ ንኣሽቱ ክመፁ ዝደልዩ ኣለዉ። ንስኻ ብዘይ ዝሕልና እዚ ስለ ዝተጓዓዝካ። ፒያፒሮ ርሳስ ኣብዚኣ ዝገብራ። ኣብ የማን እንድሕር ገይረያ፣ ልክዕ ንስኻ ሕጂ የማናዋይ እንድሕር ኮንካ ብጸጋም ክትጽሕፍ ዘስጋእካ፣ ንዓይ ከኣ ጽቡቕ ገይረ ይጽሕፍን እየ ኣብ የማን ተገይረያ። ንጸጋም እያ። 3 መዓልቲ ቅድሚ ምዕራፍ ኣቦይ፣ ነደይ በጃኽ ንስሌማን እስከ ጸውዕለይ ኢሉ ጸዊዑ። ከመይ ቀኒኹም ዝኸበርኩም ተኸታተልቲ ፈራዳይ ሾው ኣብ ሚድያ ኔትወርክ? ምስ ቡን ዘርኣየ ናይ ሎሚ ጋሻይ ወደይ እዩ። ጋሻይ ወደይ ሱሌማን ዓብደላ ኣርቲስት። ከመይ ትኸውን ሱሌማን ወደይ? ጽቡቕ። እንኳዕ ደሓን መጻኻ። እንኳዕ ደሓን ጸናሕኻ። ክንደይ ጌርካ ካብ ሚላኖ? ኣብ ሚላኖ 46 ዓመተይ ገይረ ዘለኹ። ካብ ሚላኖ ናብዚ ካብ ትመጽእ ክንደይ ኮይኑ? ሕጂሲ ወርሕን ሰሙንን ኮይኑ ኣሎ። ኣብ ወርሕን ሰሙንን ተራኺብና። ሎሚ ክቡራት ተዓዘብቲ፣ ከምዚ መጀመርያ ዝገለጽኩልኩም ወደይ እዩ ሱሌማን። ስለምንታይ ወደይ ከም ዝበልክዎ ባዕሉ ዶ ከዕልል? ኣነ ብሎ መዓስ እዩ ነይሩ? ገለ 72 ኣቢሉ ጋንታ ላቲላ ፃወት ነይሩ፣ ምስጉን ፖርቴረ ነይሩ። ሕጂ ንጋንታ ላቲላ ቲፎዞ ክኸውን ጀሚረ፣ ግን ንምስጉን ኢለ ኣይኮንኩን ቲፎዞ ዝኾንኩ፣ ደቂ ፎርቶ ስለ ዝነበሩ እየ። ግን እቶም ደቂ ፎርቶ ብዙሕ ደሓን ነይረ ማለት እዩ። እቲ ጽቡቕ ገይሩ ዝሓብሕበኒ ዝፈተወኒ ነበረ፣ ግን ኣብ ምስጉን ስለ ዝነበረ እቲ ክሳይሲ ቲፎዞሲ ናይ ምስጉን ቀዳማይ ቲፎዞ ኮይነ ማለት እዩ። እወ፣ ቀዳማይ ቲፎዞ ናተይ ኮይኑ፣ ኣነ ኸዓ ከም ወደይ ክሪኦ ጀሚረ። ሳኬቶ ነይራትኒ፣ ቶታል ዝብል ጽሑፍቲ ዘላታ ሳኬቶ ነይራትኒ። ነዛ ሳኬቶ ኣብዛ ክሳዱ ሕንግጥ የብለሉ፣ ዝኾነ ሰብ ኣብ ማዕጾ ኣይክልክሎን እዩ። ካብ ትጅምር ክሳብ ትውድእ ይከታተል። ክኣቱ ከሎ ረኽቦ፣ ንሰዓር ከዓ ክንፈላለ ከለኻ ንፈላለ ነይርና። ስሌማን ኣብ 1960 ከባቢ እዩ ዓመተ ምህረት እዩ ተወሊዱ። ወዲ ፎርቶ እዩ ከም ዝበለኩም ከዓ። ላቲላ መብዛሕትኦም ደቂ ፎርቶ እዮም ነይሮም ተፃወትቲ። ትዝክሮም ዲኻ ኩሎም? ሓደ ክልተ ዝዝክሮም እየ፣ በዓል ክብሮም፣ ክብሮም ተወልደ መድህን፣ የሴፍ፣ እዚኦም ክልተ ዝክሮም፣ እቶም ካልኦት ግን ብዙሕ ኣይዝክርን። ክብሮም ተወልደ መድህን፣ የሴፍ ጎይትኦም፣ ኣነ እውን ነቶም መፃወተይ ክርስዖም ደልየ፣ ሲማስ ጎዶም፣ ገርየ፣ ብዙሓት እዮም። ዳርጋ እታ ጋንታ ናይ ደቂ ፖሊስ እያ ነይራ ላቲላ። ኣነ ከማን ብወዝቢ እየ ምስታ ጋንታ ተሰሊፈ። ሕጂ ናብ ካልእ ጉዳይና ክንኣቱ። ሱሌማን፣ መበል ክንደይ ኢኻ ካብ ስድራ ቤት እሞ? ሳልሳይ። ሳልሳይ። መን መን እዮም ቀዳሞት? ቀዳሞት ጅምዓ ቀዳመይቲ፣ ዑስማን ካልኣይ፣ ሳልሳይ ኣነ እየ ማለት እዩ። ሳልሳይ። ኣጋጣሚ ናይ ክስታይ እዩ፣ ናይ ባህርየይ ጸገም ነይሩ፣ ግን ትጻወት ነይርካ ኩዕሶ? እወ፣ ኣነ ወላ ጽጉም ኮይነ ተፈጠርኩ፣ ኣብ ህይወተይ እቲ ጽግምናስ ኣይነበረንን ክብል እኽእል እየ። ካብ ንእሽተይ ኣትሒዘ እቲ ፍቕሪ ናይ ወለዲ ኹን፣ ፍቕሪ ናይ ጎረባብቲ ኹን፣ ፍቕሪ ናይ ኣዕሩኽቲ ኹን፣ ፍቕሪ ናይ ደቂ ትምህርቲ ኹን፣ ናይ ኩሉ ማለት ሲ እንድዒ ስንክልናይስ ኣስተብሂለሉ ይፈልጥ። ኣስተብሂልካ። ንፉዕ ተጻዋታይ እዩ ነርካ። እዋ፣ ኩዕሶ ብዘይ መጠን። ሕጂ ጥራይ ኣብ ኣነ ገዛውተይ እንዳ ዓጽሚ ማይ ተመን እየ ነይረ። ኣብኡ ጥራይ ኣይኮንኩን ዝፍለጥ ነይረ። ሕጂ ደቂ እምባጋልያኖ፣ ደቂ ዕዳጋ ሓሙስ፣ ደቂ ፓራዲዞ ስጋብ ሕጂ ኣነ እኮ ኩዕሶ ምሳኻ ጸወት ነይረ፣ ትዝክሮ ዶ ብሉኒ ድሕሪ 40 50 ዓመት። ስማዕ እንዳ ንስኻ ብስንክልናይ ፈሊጥካኒ ትኸውን። ኣነ ግን ኣይዝክረካን እየ ብል። ሕጂ ሓንቲ ነይራ ሓደ ግዜ ዝከረ ናብ ፓራዲዞ ፀዊዖም ንክፃወት ኢሎም ምስ ከድኩ ሻዕ መዓልትስ ብዙሕ ስዒርና። ንፅባሒታ ምስ ተመለስና ከዓ ስሌማን እንድሕር ኣሎ ኮይኖም ምሳኹም ሲ ንፃወትን ኢና ዝብሉና ግዜ ከማን ነይሩ። ሕጂ ተፃዋታይ ነርካ፣ ድሓር ትምህርቲ ምስ ጀመርካ፣ ትምህርቲ ክትጅምር ከለኻ ግድነት እዩ ብምፅሓፍ ኢኻ ትጅምር። ከመይ ነይሩ ትምህርቲ ክትጅምር ከለኻ? ኣበይ ዓዲ፣ ኣበይ ቤት ትምህርቲ ኢኻ ጀሚርካ? ከመይ ነይሩ ኸ እቲ ጉዕዞ? እወ፣ ትምህርቲ ክጅምር ከለኹ ወዲ 6 7 ዓመት ከምቶም ኩሎም ኣቆልዑት ኣቦይ ትምህርቲ ወሲድኒ። ምስ ረኣዩኒ እትዮም መምሃራን ይኹን እትዮም ካልእስ እንታይ ክገብር እዩ እዚ ኢሎሞ። ግን ኣቦይ ቀሊል ሰብኣይ ኣይነበረን፣ ሻምበል ዓብደላ ኢልዎም፣ እወ ክፅሕፍ ከም ዘይክእል ወደይ ይፈልጦ እየ፣ ፈልጥ እየ ካ ኢልዎም። ግን ሲ በጃኹም እትዎሞ ትምህርቲ ኣንቢቡ ንኽኽእል ኢለ ሰዶ ዘለኹ እምበር ንኽፅሕፍ ኣይኮንኩን ኢሎም። ሕጂ እዚኣ ጠቒማ ኣነ እንታይ ኮይነ ማለት እዩ? እትዮም ደቂ ክላሰይ ክፅሕፉ ምስ ረኣኹ ብኢደይ ዶ ክፅሕፍ ጅምር፣ ድኽም ክብል ከለኹ እንታይ ይገብር ነይረ? ኣብ ኣፈይ እትዎ ኣብላ። ግን ካብቲ ኢደይ ከዓ ዓይነይ ክትቅልጥፍ ርእያ፣ እቲ ኣፈይ። ኣብ ስነይ ገይረ ፅሕፍ ፅሕፍ ከብል ምስ ጀመርኩ፣ ፅቡቅ ከም ፅሕፍ ዘለኹ ክርዳእኒ ጀሚሩ ማለት እዩ። ፅሕፍ ዘይኮንኩሲ ፅቡቅ ገይረ ከም ትተሓዘለይ ዘላ እቲኣ ርሳስ። ሕጂ ብኸምኡ ጀሚረ ማለት እዩ። ስኮላ ጤልያን እዩ? ስኮላ ጤልያን እዩ። እንታይ ይበሃል ነይሩ? ዳሕራይ ኣብ ቀዳማይ ክፍሊ ምስ ሓለፍኩ፣ ቀዳማይ ክፍሊ ምስ ተጀመረ ማለት እዩ፣ ብዕድመይ ዝኸይድ ነይሩ። 7 ዓመት ምስ ገበርኩ፣ ኣብ ቀዳማይ ምስ ጀመርኩ ግን፣ እዝስ ክፅሕፍ ኣይክእልን ኢሎም ኣብ ቀዳማይ ክፍሊ ተሪፎምኒ። ንዓመት ኣብ ጀመርኩ፣ ሓንቲ መምህር ሪም ሰበለትን ክፅሕፍ እቲ ዝነበሩ ነቶም ደቂ ክላሰይሲ ሓሊፈዮም። ማለት ሲ ኩሉ ክእለት ስለ ዝፀናሕኩ፣ በቲ ፊደላት ኹን ኣፀሓሕፋ ኹን ኩሉ፣ ማ ስለምንታይ ንዝስ ኣትሪፎሞ? ስለምንታይስ ተሪፉ? እዚ ፅሕፍ ይኽእል እዩ፣ ኣይፅሕፍን እዩ ዝበለስ መን እዩ ኢላ። ዘይርስዓኒ ሽዑ እንታይ ኢላ ከይዳ ነጊራ ንመንግስቲ ጥልያን። መንግስቲ ጥልያን ኣብዚ ናይ ቆንስል ዳሕራይ እዚ ከምዚ ገይሩ ፅሕፍ እዩ ምሰሉ። ትምህርቲ ምስ ተወደአት እቲያ ሸዓ ማለት እዩ፣ ቀዳማይ ክፍሊ እናተምሃርና መርመራ ኣብ ሓደ ትምህርቲ ወሲዶም ንበይናይ መርመራ ገይሮምኒ። ሓቲቶምኒ፣ ከም ፅሑፍ ገይሮምኒ፣ ዴታቶ እዚ ብቓላት ዝፀሓፍ ፈቲኖምኒ። እዛ 100 ካብ 100 ተቐቢሉ ተባሂሉ ካብኡ ንላዕሊ ትምህርተይ ጀሚረ ከይተረፍኩ። እቲ መንፋዕተይ ከዓ ስንክልናይ ከምቲ ዝበልኩኹም ደቂ ክላሰይ ይኹኑ ገለንታት እንዳተሓባበሩኒ እንዳተባብዑኒ መምሃራን እንዳበርትዑኒ ስለ ዝኾነ ስለ ዝፍተነበርኩ ከዓ ንዓታቶም ንክሕጉስ ኢለ ነቦይ ከዓ ስለ ዝኮርዕ ነበረ ወደይ ኢሉሲ የፅንዕ ጀሚረ። ናይ ብሓቂ ትምህርቲ ከዓ ፅቡቅ ከይደ ማለት እዩ። ኣቦኻ ኮርዕ ነይሩ ብኣኻ? እዎ፣ ብዘይ መጠን። እቶም ፋሚልያ ብምሉኦም? እዎ፣ ኩላ ስድራ ቤት ኣነ ናይ ካብ ከምቲ ዓንተይ ዝበልኩ ብስድራ ቤት እዩ ተጀሚሩ፣ ግን ኣበይ ኣባይ ዝነበሮ እምነት? እምነት ማለት ሲ ብዙሕ ነይሩ። እንታይ ዝብል፣ እዚ ወደይ ገለ ክኸውን እዩ፣ ዝኾነ ነገር ተበልካ እዚ ወደይ ከምዚ ክኸውን እዩ፣ እዚኣ ጥራይ ዝብል ነይሩ። ሕጂ ከምኡ ስለ ዝብል ነበረ ኣነ ከዓ ንዕኡ ንክሕጉስ ኢለ የፅንዕ፣ ብዙሕ ነገር እገብር ነይረ። ስለዚ ካልኣይ ከማን ክወፅእ ፈቱ ነበርኩ፣ ቀዳማይ እቲ ዘይኮነ። ዋው፣ ግን ብጣዕሚ እቲ ናይ ኣቦኻ ክስታይ ከዓ፣ እቲ ራእይ ኣብ ውሽጡ ዝነበሮ ራእይ ወላዲኻ ወደይስ ሓደ ነገር ክኸውን እዩ ይብል ነይሩ። እቲ ዝኾንካዮ ገለ ክፋሉ ርእይዎ ዶ ኾን ይኸውን ብህየቱ? እዚኣ ቁሩብ ተሕዝነኒ እዚኣ እያ። እዚ ኩሉ ብል ነይሩ ኣቦይ፣ ከይረኣየ እዚ ምኻዱ ማለት እዩ። እዚ ሕጂ በፂሐዮ ዘለኹ ደረጃ። ግን ወላ፣ 3 መዓልቲ ቅድሚ ምዕራፍ ኣቦይ ነደይ በጃኽ ንስሌማን እስከ ፀውዕለይ ኢሉ ፀዊዑ፣ ስሌማን ወደይ ኣጆኻ፣ ንስኻ ከምዚ ኮይንካዮ ዘለኻ ኣብ ገለ ክትበፅሕ ኢኻ። ሓፍተይ ከዓ ነይራትኒ ጅምዓ ዓብደላ ዝብላ ኣብ ሚላኖ፣ ንሳ ወሲዳ ከማን ኣብ ዓዲ ጥልያን ክትምህረካ ኹን ክትሕክመካ ትኹን ኣይትሕመቕ ጥራይ። ኣነ ገለ ከም ትኾን ዝፈልጥ እየ ዝወደይ ኢሉኒ ከማን ከይዱ። 3 መዓልቲ ቅድሚ ምዕራፉ። ወላ ሕሰብዎ እዚ ሽዑ ወላ ግዜስ ወላ ንሱስ ሓይሙ እንዳሞተ ከሎ ስጋዕ መጨረሻ ከማን ከምዚ ኣብለኒ ነይሩ። ሕጂ ኣነ ክፍርም ከለኹ ከማን ስሌማን ጥራይ ኢለ ኣይኮንኩን ዝፈርም። ኣብቲ SA ኣላታ። ስለምንታይ ዓብደላ ስለ ዝኾነት መዘከርታ ኢለ ዝገበርኳ ማለት እዩ። እሞ እዚኣ፣ ተስፋይ መሓሪ ፍሒራ ንስኺ ኢኺ ኣደ ስድራ ኢሉ ዝደረፋስ ኣዝያ ትትንክፈካ ትኸውን እምበር። ኣብዚኣ ግዜ እዚኣ ትመጻኒ የላን እዚኣ ደርፊ ግን። ንስኺ ኢኺ ኣደ ስድራ ከመይ ሓሊፉ ከመይ ናብራ። ኣቦይ ክመውት ክላበወኪ ኣብ እግሪ ዓራተይ ኮይኑሲ ኣብ ክላበወኪ ብዛዕባይ ብዛዕባ ደቅና ክላበወኪ ብጣዕሚ ኣነ ክትዛረበኒ ከለኻ ክትገልጸለይ ከለኻ ልክዕ እታ ፍሒራ ስኺ ኢኺ ኣደ ስድራ ኢሉ ዝደረፋ ቅድሚ ምማቱ ኣቦ ኣብ ክላበዋ ነዲኡ ክላበዋ ከምዚ ስሌማን መፀውዕለይ ኢሉ 3 መዓልቲ ቅድሚ ሞቱ ገለ ነገር ክትከውን ኢኻ እሞ ዝወደይ ኣጅኺ ከዓ ስኸ ተኸናኸንዮ ወላ ናብ ዓዲ ጢልያን ናብ ሓፍቱ መውሰድዮ ኣሕክምዮ ኢሉ ክዛረባ ከላ ተንኪፉኒ ተመሳሳሊ። ስለዚ እታ ደርፊ ፅቡቅ ጌርካ ክትሰምዓ ምሳኻ እያ ትኸይድ፣ ምስ ህይወትካ ትኸይድ ደርፊ እያ። ብዝኾነ ድሓን እስኪ ግምጥል ክብል ንሕና ሲ 72 ንእሽተይ ቆልዓ ከለኻ ቦርሳይ ሒዝካ ክትኣቱ ከለኻ ንዓይ ኣዝኻ ትፈትወኒ ቲፎዞ ክትኮን ከለኻ ኣነ ኣዝየ ከም ወደይ ዝፈትወካ ነርና። ዝተፈላለይና ተፈላለይና ሃንደበት መዓስ ተራኺብና? ኣነ መራኸብየይ ኣይፈለጥኩኻን ሓቂ ዘረባ። ሓወይ ካብ ሆላንድ ደው ኢሉ ሕጂ እኳ ዓሪፉ ኣሎ እዚ ሓወይ ዓብዱ። መንግስተ ሰማይ ዋርሶ። እወ እብለኒ ስሌማን ወዲ ፈራዳይ መን እዩ እብለኒ። ዋይ ኣይፈለጥኩን። ኣነ ኻ ዝፈልጥ ነበርኩ ምስጉን እየ ዝፈልጥ ነይረ። ወዲ ፈራዳይ ኣብቲ ግዜ ስንድዒ ይፈልጥ ኣይነበርኩን። ምስጉን እኳ እዩ። መን ምስጉን ኣታ? ምስጉን ላቲላ። ምስጉን ላቲላ? እወ። ዋዕ ምስጉን ላቲላ እዩ። እቲ ቀብሪ ደኣ ኣበይ ከይዳ? እያ ዘልኮስ ደፊያ ፀጉረ ከማንስ ወላ ሓንቲ ኢላ ልኮን ወላ ቁሩብ ከማን። ዳሕራይ ኣብ ኣስመራ ምስ መፃኹ ክረኽቦ ኣለኒ ኢለ ክሳይ እንዳገበርኩ ከለኹ ኣሕመድ ዓብደላ ከይለለኻኒ መፂኻ ኣብ ቪድዮ ኢኻ ርኢኻኒ። እወ ርኢኻኒ ናይ ቦሎኛ ከማን ርኢኻ። ርኢኻኒ ግን ከይለለኻኒ ከየፈለጥካኒ ምስጉን ምዃነይ ከይተረዳእካ ኢኻ መፂኻ ሓውኻ ከዓ ሓቢሩካ። ኦኬ። እወ እወ ብፍፁም ኣይላለኹን እምበር ኣብ ቦሎኛ ተራኺብና ርእየዮ ምስኣቶም ኮፍ ኢለ ይዕል ኢለ ወላ ሚላኖ ከማን ኮንሰርት ዝገበርኩም ግዜ ንበይንኻ ኮፍ ኢልካ ፀኒሕካ ኣብ ጥቓኻ ኮፍ ኢለስ ርእየካ ርእየካ ኣይተዛረብኩ እንዳ እምበር ምስጉን ምዃንካ ፈሊጠ ነይረ ተዝኸውን ሸዓ ከማንስ ፅብቕቲ ዕድል እያ ነይራ ዝከረኒ ከምዚኣ ሕጂ። ግን ዳሕራይ ኣብዚ መፂኡስ ኣሕመድ ኣሎ ኣብዚ ምስ በልንስ ወይ ንኣሕመድ ሰላም ክብሎ ኢለ ዳሕራይ ኣሕመድ እቱ ኢለ ሰላም ምስ በልኩ ኣሕመድ መን እዩ? ኣሕመድ ዓብደላ። ባሰራ ተፃዋታይ ነበረ። ውሩይ ተፃዋታይ ባሰራ። ባሰራ። ዳሕራይስ ምስጉን እዩ እዚ ምስ በለኒ ትፋለጡ ዶ ምስ በለንስ ወይ ኣሕመድ ሓወይ ኢለዮ። ኣይተሓዘለይ ደንበር ንዓኻ ዳሕራይ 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 ኣይፈሊጠካ ኢሎ ንዑ ዝፈልጥ ዳሕራይ ምስጉን ኢሉ እሞ ስለምንታይ ከምኡ በላ ኣሎ ተልካስ ምስጉን ኣነ ስሌማን እየ ላቲላ ከምዚ ከምዚ ምስ በልኩ ንሱ ከማን ትዝ ኢልዎ ናይ ብሓቂ ተሓቋቒፍና ተሳዒምና። ድሕሪ ቁሩብ ግዜ ኸ ኤግዚቢሽን ነይራትና ኣብቲ ኤግዚቢሽነይ መፂኡ ከማን ኣተባቢዕኒ። ካብኣ ከዓ ጀሚርና ስጋብ ሕጂ ኣብቲ ኣነ ቀደምና ፍቕርና ኣብቲ ንእሽተይ ከለኹ ዝሕንቅቐኒ ነበረ። ኣቦይ ክብለኩም እኳ ኣይክእልን እየ ዓቢ ሓወይ ኣያይ ግን ንሱ ወደይ ስለ ዝበላ ይቕበላ እየ። ናይ ብሓቂ ምስጉን ናይ ብሓቂ ሕጂ ከምኣ ኢልና ኣለና ንራኸብ ኣለና። እቲ ርክብና እዩ ናይ ኣቦን ናይ ወድን እምበር ዓቢ ሓውኻ እየ እፈልጥ። ሽዑ ንስኻ ኣነ እውን ወዲ 17 18 ዓመት እየ ኣትያ ላቲላ ድሓር ሜሎቲ ዝኾነት ብንእሽተይ ኣትየ። ትዝክር እንተኮይንካ ንዓይ እቶም ተፃወትቶም እቶም ደቂ ጋንታይ ሚስስ እዮም ዝብሉኒ ነይሮም። ምክንያቱ ኣይኣመኑን ኣነ ኣብቲ ዕድመቲ መፅአ ምስኦም ኣብታ ጋንታ ክፃወቱ ኣይኣመኑን። ሓደ ወዲ ኣለማያ ዝበሃል ነይሩ ትፈልጦ ኢኻ። እንታይ ይብል ኣሎ እዚ ወዲ ጋንታና እዩ ምሳና ክፃወት እዩ መፂኡ ምስ በሎ እዚኣስ ሚስስ ክትከውን እያ መፅያ እምበር ክትፃወትስ ኣይመፀትን ኢሎ። ሽዑ ንእሽተይ ስለ ዝነበርኩ ስለዚ ዓቢ ሓውካ እየ። ግንቲ ፍቕርናትና ከም ወደይ ክርእየካ ስለ ዝደልን ከምኡ ከዓ ስምዒት ስለ ዘለንን እየ ከምኡ ኢለ። ብዝኾነ ተንካፊ ዛንታ እዩ ዘለዎ ናትና። ናይ ብሓቂ። ሕጂ እቲ ምዕባሌታት ብድሕረይ እዩ ኮይኑ ኩሉ እቲ ምዕባሌታት መፂኡ። ንስኻ ሰኣላይ ኮይንካ ኣነ ኣብ ካልእ ሞያ ከይደ ናብ ካብ ተፃዋታይ ኩዕሶ ብኣጋጣሚ ከዓ ኣብ ስእሊ ከዓ ሰኣላይ ኮይነ ከዓ ኣነ ብድሕሪኻ እየ ሰኣላይ ኮይነ ከዓ ዝገርመካ ሃንደበት እዩ ዝመፀ ኣብ ውሽጢ ተዓቂሩ ዝፀንሐ ሕቡእ ድስኩል ነገር እዩ ነይሩ። ግን በብቁሩብ በብቁሩብ ክወፅእ ጀሚሩ ስእሊ ሰኣላይ ኮይነስ ርእይቶ እውን ነይሩ ካብ ስእልታተይ ዝሃብካኒ ኩሉ ግዜ ኣይርስዓን እየ። ካልእ ሰብ እውን ተመሳሳሊ ርእይቶ ሂቡኒ ስእለይ ምስ ረኣኹኻ። እንታይ ተሰሚዑካ? እወ፣ ቀዳማይ ስእልታት ሓደ ክልተ ስእልታት ምስ ኣርኣኻኒ፣ እቲ ቀዳማይ ዝሓሰብኩስ ናይ ካንዲስኪ ኢድ ከም ዘለካ ተረዳዲኣትኒ። እወ፣ መን እሱ? እዚ ካንዲስኪ ሓደ ኣርቲስት እዩ፣ ዓብዪ ኣርቲስት ነበረ ማለት። ሕጂ ናይ ብሓቂ ከዓ እቲ ስእሊ ከዓ ደስ ዝብል እዩ ነይሩ። ዘይፈልጥ ነበርኩ፣ ፈሊጠ ማለት እዩ። ኣነ ከም ኣናውሰር፣ ጆርናሊስት፣ ካልእ ነገራት ተፃዋታይ ኩዕሶ እየ ዝፈልጥ ነይረ። ሕጂ ኣርቲስት ከዓ ኣብ ሓደ መገዲ ተራኺብና ማለት እዩ። ክልቴና ከዓ ኣቦን ወድን፣ ክልቴና ከዓ ሰኣልቲ ኮይና ተራኺብና። ጉዕዞ ናብ ስእሊ ከመይ ነይሩ? ጉዕዞ ናይ ስእሊ ከምቲ ከመይ ጀሚሩ? ከምቲ ዓንተይ ዝበልኩኻ ኣብ 75 ኣብ እንዳ ጥልያን እንዳተምሃርኩ ከለኹ ትምህርቲ ጣልያን ተዓፅዩ። እዚ ምስ ተዓፀወ እንታይ ይብሉ ኣለዉ እቶም ጣልያን፣ ንስሌማን ሲ ክንወስዶ ኢና፣ ንዓዲ ጥልያን ክንወስዶ ኣለና ምሳና ኢሎም። ኢሎም ማለት እዩ። ነደይ ፀዊዖም፣ ንቤተሰብ ፀዊዖም ክንወስዶ ደሊና ምስ በሉ፣ ግን ኣብቲ ግዜ እቲ እንታይ ኮይኑ፣ ከምቲ ዝበልኩኹም ሰለስተ መዓልቲ ኣቦይ ሞይቱ ስለ ዝነበረ፣ ኣሕዋተይ እቶም ዓበይቲ ከዓ ስለ ዘይነበሩ፣ ናይ ፋሚሊ ዝዓበየ ኣነ ስለ ዝነበሩስ፣ ነደይ ንበይና ክገድፋ ኢለስ ኣይተሰማዓንን። ተሪፈ ማለት እዩ። ግን ከምቲ ኣቦይ ኢልዋ ነበረ፣ ሓፍትኻ መፅያ ክትወስዳ እየ ዝበለና። ሓፍተይ ኣብ 79 መፅያ፣ ንስሌማን ኣነ ክወስዶ ኢላ ንኢታሊ ወሲዳትኒ ማለት እዩ። ኣብ ኢታሊ ከዓ እቲ ቦይ ፕሮሚስ ገይራትሉ ዝነበረት ከዓ ንሳ ከዓ ሕክምና ኣብ ዘይወሰደትኒ ነበረትን። ሕክምና ሽዑ ተስፋ ቆሪፀ፣ ዝኾነ ነገር ሓደ ነገር ብሉኒ ኣይከውንን እዩ እዚ ኢድ፣ ብንእሽትኡ መፂኡ ተዝኸውን ገለ ተስፋ ክህልዎ ክእል ነይሩ፣ ሕጂ ግን ኣይከውን ይኮኑስን ንዒ ጠጠው ነብሎ ትምህርቲ ክጅምር እየ ኢለ። ግን ትምህርቲ ዝበልኩዋ ኦክቶበር ኖቨምበር ስለ ዝነበረ ዳርጋ ተጀሚሩስ ፍርቂ በፂሑ ነይሩ ማለት እዩ። ትምህርቲ። ትምህርትታት ኣብቲ ዓዲ ጥልያን ክቕበሉኒ ይኽእሉ ነይሮም። መዘጋጃ ቤት የፋልጡኒ ሓደ ክልተ ሰብ፣ እንታይ ትገብር ደሊኻ ምስ በሉኒስ ኣርት ኢልካ። ካልእ ክትመሃር ኖ፣ ኖ፣ ኣርት። ስንታይ እቲ ኣርት ኣብቲ ሚላኖ ዝገበርኩ ዓመትን ፈረቓን ክልተ ዓመት ዘውር ነይረ። ደስ ዝብለኒ ነይሩ እቲ ኣርት ክርኢ ከለኹ። ሕጅስ ስምዒት ኣሕዲረ ማለት እዩ። ኣብቲ ውሽጠይ ነበረ ክስታይ ኮይኑ ማለት እዩ። እዚኦም መዘጋጃ ቤት ደልዮም ደልዮም ሓንቲ ትምህርቲ ረኺቦም፣ ግን እንታይ ኣሎ ኣብ ዓዲ ጥልያን ኣብ ሓንቲ ክላስ ሓደ ስንኩል ጥራይ ክህሉ ነይርዎም። ኣብቲኣ ክላስ እቲኣ ዝረኸቡለይ ትምህርቲ ሓደ ስንኩል ነይሩ። ንስድራ ቤቶም እንታይ ኢኹም ደሊኹም ምስ በልዎም፣ ስራሕ ክንረኽበሉ ደሊና ኢና፣ ንስራሕ ከምዚ ተረኺብናሉ ንዑስ እንታይ ትብሉ ምስ በልዎም፣ ሕራይ ኢሎም ተሓጒሶም፣ ንሱ ስራሕ ገይሮምሉ፣ ኣነ ትምህርቲ ኣትየ። ሕጂ ከም እንታይ ዝኣቱ ዘለኹ? ከም ስንኩል እየ። ከም ስንኩል ትኣቱ ኣለኻ። ከም ስንኩል። እንታይ ኣይፈልጡንን እዮም። ዳሕራይ ነቲ መምህር ከይደ እንታይ ክስእል ተበልኩስ፣ እዚኣ ስኣላ ኢልኒ። ስኢለያ። ድሕሪ ቁሩብ ወዲኤያ እብሎ ኣለኹ። እንታይ ክስእል? እዚኣ ሓንቲ ኸኣ ስኣላ እብለኒ። ድሕሪ ቁሩብ ከኣ ወዲኤያ እብሎ። እዚስ እንታይ ኮይኑ ኢሉ ይመስለኒ ይብል ኣነ። ሳልሰይቲ እዚኣ ስኣላ ኢሉ ይትስእ ካብቲ ጣውልኡ። እንዳዘረ ኣብቲኣ ቅድመይ ኮፍ ጠጠው ብል። ክስእል ይርእየኒ፣ ክድምስስ ብኣፈይ ይርእየኒ፣ ኩሉ ነገር ባዕለይ ክገብር ይርእየኒ። ዳሕራይ ምስቶም መምሃራን ተዛሪቡ ማለት እዩ። ናይ ግድን ድሕሪ ክልተ ሰለስተ መዓልቲ ኣኼባ ገብሩለይ። እወ። ኣኼባ ገበር፣ ስሌማን እንታይ ክትገብር መፂኻ ደሊኻ ኣብዚ? ኣነ ኣርት ክመሃር እየ ደልየ ይብሎ። ኣብዚ ደኣ ዴኮሬሽን እንዲ ዝግበር? እዋእ፣ ኖ፣ ኖ። ኣነስ ኣርት እየ ሓሲበ ነይረ፣ ኣርት ዳሕራይ በል፣ ሕራይ በል ኢሎም፣ ተዘራሪብና ክንመፅእ ኢና ኢሎም፣ ኣርት ክገብሩለይ ጀሚሮም። እወ። ኣርት እናለካ፣ እቶም መምሃራን ከማንሲ፣ ኣብ ዓዲ ጥልያን ከይደ ከማንሲ፣ እቲ ናቶም ፕሮግራምሲ ኣብ ካልእ ቀይሮምለይ ማለት እዩ። ካብ ሽዑ ንንዮ ኣርት ተማሂረ፣ ንመዓልቲ 10 ሰዓት እመሃር ነይረ። 7 ሰዓት እቲ ምስቲ ደቂ ክላሰይ ይመሃር ነይረ፣ ምሸታዊ ኸኣ ነይሩ። ኣብኡ ስለ ዝሓድር ነበርኩ ኣብቲ ትምህርቲ፣ ምሸታዊ ኸኣ ስለ ዝነበረ፣ እቶም መምሃራን ንሳቶም ስለ ዝኾኑ ኣቱ ነይረ። 3 ሰዓት ከኣ መሊሰ እመሃር ነይረ። ካብ ሰኑይ ስጋብ ሓሙስ። ዓርቢ ግን ስለ ገዛይ ዝምለስ ነበርኩ፣ እመሃር ኣይነበርኩን። ሕጂ እንታይ ማለት እዩ? 10 መዓልቲ ሰንታይ ኣብቲ ዝደለኽዎ ንኽበጽሕ ኢለስ ኣብ ዝቐልጠፈ እዋን። ኣብ ካልኣይ ዓመት ናይ ብሓቂ ንፉዕ ኣርቲስት፣ ንፉዕ፣ ካብቶም ንፉዓት ዘይኮንኩስ፣ ንፉዕ ኣርቲስት ተባሂለስ ኤግዚቢሽን ኣብ 2 ዓመተይ ገይረ። መዘጋጃ ቤት ተዳልዩ። ኣብ 2 ዓመት? ኣብ 2 ዓመተይ ኤግዚቢሽን ገይረ። ኤግዚቢሽን ጌርካ። ዓቢ። ክንደይ ዝኸውን ስእልታት ኣቕሪብካ? ዳርጋ 30 ዝኸውን ነይሩ። ካብዚ 30ስ ዳርጋ ኣብ መጀመርታ ኣይኮለስ ዳርጋ 10 ስእሊ ሸይጠ። 10 ስእሊ? እወ። ሸጥካዮ? ሸይጠ ማለት እዩ። ሕጂ ቀዳማይ ግዜ ከለኹ ከሎ ተባሂሉ ከሎስ ማዕረ ክንድዚ ሰባት ከዓስ ዝመፁኒ ከዓ ብዙሕ ሰብ መፅዩ። ብዙሕ ሬክላም ተገይሩሉ ዋላ ገለምታት ናይ ብሓቂ ከዓ ኣኹሪዕና። ካብኡ ከዓ መጀመርታይ ስለ ዝኾነ ካብኡ ግን ቀፂለ ሕጂ ኣብዚ ሕጂ በፂሐ እየ ዘለኹ፣ በፂሐ ኣለኹ ማለት እዩ። ኣብ ነፍሲ ወከፍ ዘረባኻሲ ዘረባ ናይ ኣቦይ ሻምበል ዓብደላ እንዲ ዝከረኒ፣ ዝወደይ ገለ ክኸውን እዩ። ኩሉ ግዜ ኣብቲ ከምኡታት ኣጋጣሚ ግድነት እዩ ሻምበል ዓብደላ ክዝከሩ። ኣብ ከምዚ ኣጋጣሚታት ሰብ መፂኡ ኤግዚቢሽን ናትካ ክሪኦ፣ ክዕድጎ፣ ኣድናቆቱ ክገልፅ፣ ናይ ወደይ ስሌማን እዩ ክብል ኩሉ ግዜስ እዛ ስምዒት እዚኣ ኣላ። ኣላ። ኩሉ ግዜ ስእለይ ክውድእ ከለኹ እቲኣ S ገይረ A ክገብራ ከለኹ ዓብደላ ከም ዘላ ስለ ዝፈልጥ ንሳ ኣቦ እዚኣ ከዓ ንዓኻ እያ ማለት እዩ። ፈሪምካ? ክፍርም ከለኹ S፣ ዳሕራይ ምናልባት ክፍርም ኽሪ A ክገብር ከለኹ ኣብ ርእሲ እያ ዘላ ብሓንሳብ እየ። ስለዚ ሕጂ ኣብ ነፍሲ ወከፍ ስእልኻ ኩሉ ግዜ ሕጂ ንሳ ስለ ዘላ እቲኣ ስእሊ ኣቦይ ኣሎ ማለት እዩ። ኣብቲኣ ስእልስ ኣቦይ ኣሎ ማለት እዩ። ሕጂ እዚ ግዜ ናይ ኣቦይ ማለት እዩ፣ ግዜ ናይ ስድራ ቤት ማለት እዩ። እቶም ፋሚልያ እውን ከምኡ ይብሉ፣ እውይ ኣቲ ኣቦይ ዝብሎ ዝነበረስ ኮይኑ ይብሉ ኣለዉ እዞም ብህየት ዘለዉ። ዘገርም ነገር እዩ። ሕጂ እዚ ጉዕዞ ከምኡ ኢሉ ጀሚሩ፣ ፅቡቅ መንገዲ ሂብካኒ ኣለኻ። ከመይ ኢልካ ኣቲኻ፣ ከም ስንኩል ኢልካ ኣቲኻ፣ ደሓር ዕድል ረኺብካ፣ 10 ሰዓት ዝኸውን ብዘይ ዕረፍቲ እንዳፅናሕካ ኣብ ሓደ ደረጃስ ኣብ ካልኣይ ዓመትካስ ኤግዚቢሽን ከተርኢ ክኢልካ። ስለዚ ቁጠባዊ ናብራኻ እውን ክመሓየሽ ጀሚሩ ማለት እዩ። እወ፣ ኣብቲ ሕጂ እናተምሃርኩ ከለኹ መዘጋጃ ቤት ኤግዚቢሽን ይገብሩለይ። ባዕሎም? ባዕሎም እቶም መዘጋጃ ቤት ክሳይ ዝገብሩ ነበሩ። ኣብ ምንታይ ገብሩለይ? ኤክስፖ። ኤክስፖ ናይ ዓዲ ጥልያን ናይ ሚላን ዓባይ ኤክስፖ እያ። ምምሕዳር ከተማ ማለት እዩ። እወ። ሕጂ እንታይ ገይሮም ክልተ ስቴጅ ንክልተ ናይ ስንኩላን ቦታ ማሕበር ማለት እዩ። እቲ ሓንቲ ግን ንዓይ ፍልይቲ ገይሮምለይ ሂቦምኒ ማለት እዩ። ሕጂ እንታይ ይብሉ? ውይ ስሌማን ማኒፌስታሲዮንስ ምፅሓፍ ኣይፀሓፍናን፣ ረሲዕናዮ፣ እንታይ ክትገብረልና ትኽእል? ዋይ ኣነ ጎየ ካብ ገዛይ ሕብሪ ከምፅእ እየ፣ ንስኹም እዚኣ ከምዚኣ ወረቐት ኣምፅኡለይ ጥራይ። ኣምፅእ ኣቢለ ግብር ግብር እናገበርኩዋ ከለኹ እቲኦም ኣብኣ ዝነበሩ ጥቓይ ዝገበሩ እቲኦም ናይ ስንኩላን ይሪኡ ማለት እዩ። ሪም ሰበሉኒ፣ እዋእ እዚ ስንኩል ከምዚ ካብ ዝገበረ ምፅእ ኢሎም ቅድም ክልተ ሰራሕተኛታት መፂኦም፣ ዳሕራይ ንዳይሬክተር ሒዞምዋ መፂኦም፣ ስማዕ እንዶ ንሕና ደሊናካስ ንስኻ ምሳና ክትሰርሕ። ኦኬ። ኢሎም እዚኣ ትብሉኒ ዘለኹም የቐንየለይ። የቐንየለይ። ግን ኣነ ተምሃራይ ስለ ዝኾንኩ ትምህርተይ ክውድእ እየ። እሞ ገለ ዘይትገብረልና ምስ በሉ፣ በሉ ኣብ ሰሙን ሓንሳብ ናይ ኣጋምሸት መፂአ ክምህረልኩም እየ ኢለ። ሰሉስ ሰሉስ ከይደ እምህር ነይረ፣ ክንከፍለካ ኢና እናበሉኒ፣ ኖ ኖ፣ እዚአን ክልተ ናተይ ተወፋይነት ኢለ ከም ቮሎንታሪ ሰሪሐ። ቮሎንታሪ ዳሕራይ እቲኣ ትምህርቲ ምስ ወዳእኹ፣ ስምዑ እንዶ ትምህርቲ ወዲአ ኣለኹ ምስ በልኩም፣ ኣብ ሰሙን ሰለስተ ግዜ እሰርሕ ነይረ። ትምህረሎም? እምህረሎም ነይረ ማለት እዩ። ዳሕራይ ኣብ 92 ከዓ ሓዳር ምስ ገበርኩ፣ ሕጂ ሓዳር ገይረ እየ። ሰበይተይ ከዓ ከናብር ኣለኒ ምስ በልኩም፣ 8 ሰዓት ብሓሙሽተ ክሳይ ገይሮምኒ ማለት እዩ። ከምዚኣ ኢላ ተጀሚራ ማለት እዩ። ግን ከምኡ ከሎ እንታይ ነይሩ? ኤግዚቢሽናት ተገይሩ ሓደ ግዜ፣ ከምዚ ውድድር ናይ ስንኩላን ተገይሩ፣ ኣብኡ ዝረኣዩኒ ሰባት ነይሮም። ንጥልያን ወኪለ ከም ዝኸይድ ንወፃኢ ገይሮምኒ ማለት እዩ። ንጥልያን? ንጥልያን ወኪለ። ንሃገረ ጥልያን? ንሃገረ ጥልያን ወኪለ ኣብ ሃገራት ክገይሽ ጀሚረ ማለት እዩ። ዜግነት ሂቦምኻ ነይሮም ድዮም ሽዑ? ዜግነት ኣይወሰድኩን ነይረ። ግን ከም ናይ ጥልያን ገይሮም? ጥልያን ገይሮም ዜግነት ኣይወሰድኩን ከለኹ ክገይሽ ጀሚረ ማለት እዩ። ዝተፈላለዩ ዓድታት ወስነ ነይሮም ማለት እዩ። ኦኬ፣ ሕጂ እቲ ክስታይ፣ እቲ ቀልጢፉ እቲ ምዕባሌታት መፂኻ ካብ ተምሃራይ እንደገና ናብ መምህር፣ ካብ መምህር ናብ ኤግዚቢሽናት፣ ካብ ኤግዚቢሽናት እንደገና ከዓ ክሕልፍ ሓሊፍዎስ ንደገ ይሰዱኻ። ናብ ምንታይ እዩ፣ ናበይ ኢኻ ትኸይድ? እንታይ እዩ እቲ ምኽንያታት? ምኽንያታት፣ ናይ ዓለም ስንኩላን ክእከቡ ከለዉ፣ ካብ ዓዲ ጥልያን ወኪለ፣ ምስ ካልኦት ከዓ ክልተ ነይሮም፣ ንዖም ወኪለ ይኸይድ ነይረ ማለት እዩ። ናበይ ናበይ ከይድካ? ናበይ? ኣሜሪካ ከይደ፣ ፈረንሳይ ከይደ፣ ቤልጅም ከይደ፣ ብካልኦት ተፈላለየ ዓድታት ኣሎ። ሕጂ ቻይና ሰይመያ ደ፣ ቻይና ከይደ፣ ኣብ ሚላኖ ገይረ፣ ንጳጳስ ከይተርፈ ረኺበ ነይረ። ጳጳስ? እወ፣ ጳጳስ ከማን፣ ጆቫኒ ማለት እዩ። ንዑ ከማን ከም ስንኩላን መጠን፣ ኣርቲስት ገለ ተባሂሉ ኣነ ተፀዊዐ ካብ ሚላኖ ከይደ ማለት እዩ። መን ኢኻ ክትበሃል ከለኻ ሽዑ እንታይ ትብል? ኣነ እገለ እየ ኢልካስ ትውስኸላ ነገር እንታይ ኣላ? ኣነ እገለ እየ ኢልካስ? ኩሉ ግዜ ዝብላ ኣነ ሱሌማን ዓብደላ ከምቲኣ ዝብላ ኣነ ሱሌማን ጥራይ ኣይኮንኩን ዝብል። ኣነ ሱሌማን ዓብደላ እየ፣ ኤርትራዊ እየ ዝብል። ኩሉ ግዜ እዚኣ ኤርትራዊ ምባል ከዓ ሕቡን እያ ትገብረኒ። ብኸርነተይ ከዓ ኩርዕ እየ። ካብ ኣፈይ ከይትመሉቕ እንዳፈራሕኩ ቀልጢፍካ ረዲእካኒ። ንስኻ ክትብላ ከለኻ ስለ ትጥዕም። ኣነ ስሌማን ዓብደላ እየ፣ ኤርትራዊ እየ ከዓ ክትብል ከላ። ስለዚ ካ ድሮ ኣምባሳደርና ኮይንካ ማለት እዩ። ምስ ኣብ ጀምር ድሕሪ ኣሜሪካ ከይድካ፣ ቻይና ከይድካ፣ ገለ ዓበይቲ ሃገር ዓድታት ከይድካ ግድነት እዩ ክትሕተት ወይ ጋዜጣ ኢንተርቪው ከግብሩኻ ገለ እዮም። ሽዑ እሳ ልክም ከተብላ ኢኻ፣ ኣነ ስሌማን ዓብደላ ኤርትራዊ እየ ከዓ። ኤርትራዊ ምዃነይ ከዓ፣ ካብ ኤርትራዊ ምውላደይ ከዓ ናይ ብሓቂ ሕቡንን ሕጉስን እየ። ሕድሪ ሃገር እያ እዚኣ። ነዚኣ ክብሉ ከዓ ብዙሓት ብዙሓት ሉል ዝኣመሰሉ ሉላት ኣጥፊእና እያ። ስለዚ ኣነ ምሸት ኣፋነዮም ንኸይድ ኣለና ኢሎም ሓቒፎምኒ፣ ንምለስ እኳ ኣይመስለናን ሕድሪ ስለ ዝበሉኒ ሕድሪ ናታቶም እዩ። ስጋዕ መወዳእታ ካዕ ዘለኹ ብህይወተይ ንኤርትራ፣ ኤርትራ ተፋቃሪት። ኣብዚ ሕጂ ወላ እዚኦም ተዓዱ ክሓቱና ከለዉ ወዲ ምንታይ ዓዲኻ ክብሉኒ ከለዉ ኤርትራዊ ክብል ከለኹ ናይ ብሓቂ እየ ዝኮርዕ ዝግበእ። ስለዚ ብጣዕሚ ደስ ዝብል ዕላል እዩ። ጳጳስ ዝኣክል ምስ ረኸበካ እንታይ ተሰሚዑካ? እወ፣ እቲ ጳጳስ ወላ ካልኦት ዝኣመሰሉ፣ ንኣብነት ሓፍቱ ንኬኔዲ ፕሬሲደንት ናይ ስንኩላን፣ ናይ ዓለም ስንኩላን ሓላፊት እያ ነይራ። ሓፍቱ ንፕሬዚደንት ኬኔዲ። ኬኔዲ። ጄን ኬኔዲ። ገለ ኬኔዲ ማለት። ጄን ኬኔዲ፣ እወ። ጄን ኬኔዲ። እወ፣ ትበሃል። ዳሕራይ ከማን ኤምባሲ ኮይና ነይራ። ንሳ ሓላፊት ስለ ዝኾነት ንሳ ትዕድም ነይራ ማለት እዩ። ሽመይ ከማን ትፈልጦ ነይራ፣ ከም ስርዓት ሱሌማን ገለምታት እናበለት ክትዕድመኒ ከላ፣ ዳሕራይ ኣብቲ ኣብ መጀመርታ መዓልቲ ዝረኣየትኒ ግን ዝከረኒ ብዋሽንግቶን ኣላትኒ ፎቶ። ኣይምፀኽዋ ንኸውን እምበር ሕጂ ሪም ሰበለትኒ፣ ጠጠው ኢላ ብኣ ንብዓት መፅያታ፣ ንብዓት እናደረዘታ ከላ ኣላትኒ። ሻዓ ትሰኣልዋ ኣላ። እቲኣ ንብዓታ እንዳደረዘታ ከላ። ናይ ብሓቂ። ሽዑ እዚኣ ንዓያ ኢላ ሂባትኒ፣ ኢላትኒ እቲኣ ስእሊ ሂበያ ማለት እዩ። ንዓ ሂበያ። ዳሕራይ ኣብ ቻይና ምስ ከድኩ ከዓ ካልእ እንዳሰኣልኩ ከለኹ ከዓ መን ትመፅእ? ኣብዚኣ ቁሩብ ሰይቲ ፕራይም ሚኒስተር ናይ ታይዋን። ትሸጣ ዲኻ እዚኣ ስእሊ ኢላትኒ። እወ ናተይ እያ ትብለኒ። ዳሕራይ ድሕሪ ቁሩብ መን ትመፅእ? ጄን ኬኔዲ። ስሌማን እዚኣ ንዓይ ድያ ኢላትኒ ማለት እዩ። ከምቲ ቅድሚ ሕጂ ዝበለቶ። ውይ እዚኣስ ተቐዲምኪ ኢኺ። ካልእ ክገብረልኪ ተዘይኮይኑ። ሽዑ ፕሬሲደንት እቲ ሓላፊት ናይ ሚላኖ ዝነበረት ናይ ኢታሊ ምሳይ ዝነበረት ትኹሪ ኢላትኒ፣ ስማዕ እንዶ ስሌማን፣ ንኬደኒ ትመስል ክሳይ ሓላፊት ተባሂላስ ሰምታይ ነው ኢልካያ? ስምዕ እንዶ። እቲ ሓንቲ ኸ? ሴት ብኻልእ ዘይኮንኩስ ቀዳመይቲ መፂኣ ንሳ ስለ ዝሓተተትኒ። ቃል መቕትል እዩ። እወ። ኣነ ቃለይ ንዓ ስለ ዝሃብኳ ንዓኣ እንድሕር ደልያ ግን ከምኣ ኣይገብረላን፣ ግን ፍልይ ዝበለት ካብኣ ከገብረላ ክእል እየ፣ ቁሩብ እየ። እንታቶ ቁሩብ እዩ ዝወስደለይ ከምዚኣ ትርእይዋ ዘለኹም። እዚኣ ግን ኣይህባን እየ ኢለያ። ኣይህባን እየ ኢለያ። ዳሕራይ ሽዑ ኮርያ ነይራ፣ ግን ኣብ ሚላኖ መፅያ እዚኣ ንኩሉ ሰብ ነጊራ ስሌማን እዚ ዝገብር ኢላ ከዓ ክሳይ ገይራትኒ ማለት እዩ። ናትካ ኢንቴግሪቲ፣ ናትካ እሙንነት፣ ኣብ ቃልካ ዘለካ ንክስታይ፣ ንሰብ ከዓ ኣስሚዕካ ከምኡ ሕራይ ኢልካ ካልእ ርኢኻ እምቢ ክትብል፣ እቲ ሓደ እቲ ኢንቴግሪቲ፣ እቲ ዘለካ ኣኽብሮት እዩ። ናይ ውሽጥኻ ዘለካ ፅንዓት እዩ ዘርኢ። ፅቡቕ። ስለዚ ከድካ ዓድታት ርኢኻ ምስ ላዕለዎት ሰባት፣ ክቡራት ሰባት፣ ፖፑላር ዝኾኑ ሰባት ገለ ተራኺብካ ከምታ ዝበልካ ከዓ እታ ቃል እንዳበላእካ ኣነ ኤርትራዊ እየ እንዳበልካ በቃ ሕጂ ቶፕ ከድካ። እወ፣ ቶፕ ከድካ። ሽዑ ሓዳር መፅዩ። ኣብ 92 ማለት እዩ። ኣብ 92 ምስ ሓሊማ ዑመር ተመሪዐ ማለት እዩ። ከመይ ርክብኩም? ርክብና ብዘይ መጠን ሕጂ 34 ዓመት ጌርና ኣለና ማለት እዩ። 33 ልክዕ ከምቲ መጀመርታ ተመርዐና ስጋብ ሕጂ ከምኣ ኣላ ማለት እዩ። መጀመርያ ክትረኽበካ ኣበይ ረኺባትካ? ተራኸብናያ ከምቲ ባህሊ ናይ ዓድና፣ ኣደይ ኣማፅያትለይ። በቲ ሓደ እወ ጓል እኮ እያ ከዓ። ከምዚ ናይ እስልምናና ክታይ ማለት እዩ። ብዛዕባ ክዛረብ ተኮይነ ናይ ብሓቂ ንእሽተይ እያ ነይራ፣ ንእሽተይ። እቲ ዕድሜናስ ብዙሕ ፍልልይ ነይርና። ኣነ ምስ ረኣኹዋ ብዙሕ ኣሰንቢድኒ ነይሩ። ማለት ንእሽተይ እያ እዚኣ ኢለ ናይ ብሓቂ ካብኣ ንላዕሊስ ኣነ ተሰኪፈ ንዓ። ስለምንታይ ከምዚ ገይሮም ኢለ ናይ ብሓቂ ጉሄ ገለ። ዳሕራይ ንበይና ከይደ ኣዘራሪበያ። ከመይ እዩ ክስታይ ገይረ ከምዚስ ንእሽተይ ኤሮፓ ከይድኪ ትኽእልዮ ዲኺ? ኣነ ከዓ ከምዚ ትርእይኒ ፅጉም ትኽእልኒ ዲኺ? ትኽእልዮ ዲኺ ኢለ ምስ በልኳ ንሳ ግን ይኽእሎን ፈርቓን ኢላ ክሳይ ገይራትኒ። መፅያ ሚላኖ ከዓስ ጋሻ ኣይኮነትን ንፍዕቲ ስለ ዝነበረት ባዕላ ተንቀሳቒሳ ኩሉ ነገር ትገብር ነይራ። ስጋብ ሕጂ ከዓ ንሕና 33 ዓመት ጌርና ከምቲኣ ዝበልኩም ሸዓት ዝተራኸብና ከምኣ ኢልና ኣለና ስጋብ ሕጂ። ክልተ ቆልዑት ኣለውና። ክልተ ቆልዑት እኳ ብሎም እምበር ሰዓብዮም ንሱ ወዲ 22 ካልድ ዝበሃል እቲኣ ጓለይ ከዓ ናዲራ ትበሃል ኣላትና። ሰብ ኮንካ እምበር ሰብ ኢኻ ማለት እዩ። ሰብ ኣነ ሰብ ዝብሎ ባህሊ ዘለዎ ሰብ ዝብሎ ናይ ሰብ ነገር ዝገብር ሰብ እቲ ዝሓየለ ዝበርትዐ ኣእምሮ ዘለዎ ኩሉ ነገር ክገብር ዝኽእል ልዕሊ ኩሉ ግን ውሽጡ እዩ ሰብ እምበር ብዙሓት ዓበይቲ ንኣሽቱ ክምርዓዉ ዝደልዩ ኣለዉ ብድልየቶም። ብድልየቶም ሲ ንኣሽቱ ክመፁሎም ዝደልዩ ኣለዉ፣ ንኣሽቱ ክመፁ ዝደልዩ ኣለዉ። ንስኻ ብዘይ ዝሕልና እዚ ስለ ዝተጓዓዝካ ንሰብ ከዓኒ ውሽጣዊ ሕልንኡ እዩ ሰብ ዝገብሮ። ንኢሳ ኢልካስ ቁሩብ ተሸቆሪርካ ብኣካል ኬድካ ረኺብካ ኣዘራሪብካ ንሳ ግን ብርቱዕ ፍቕሪ ኣብ ልዕላኻ ኣሕዲራስ ክሳብ ሕጂ 34 ዓመት ብሓንሳብ ትጓዓዙ ኣለኹም። ብኣካል ረኺበያ ድየ? ረኺበያ እወ። ልዕሊ ካብቲ ብኣካል ዝረኸብክዋ ግን እቲ ብስእሊ ዝረኣኽዋ እዩ ዝዝክሮ ዝገርመካ። ከመይ እዩ ኣይርድኣንን። ብኣካል ረኺበያ ከለኹ እቲ ሕብሪ ናይ ሰኣላይ ነገር ድዩ? እቲ ሕብሪ እቲ ቀይሕ እቲ ቢጫ እቲ ገለ ዘለዎ ስእሊ ድሓር ኣብዚ እውን ተረኺብናያ ክንሪኣ ኢና፣ ክንሪኣ ኢና ኣብዚ ተረኺብናያ። ንሱ እዩ ዝዝከረኒ ንዓይ በል ካብቲ ብኣካል ምርካበይ ንላዕሊ። ደቅኻ ክንደይ እዮም? ደቂ ክልተ እዮም። ከምቲ ዝበልካያ ቀዳመይቲ ሙዛ ናተይ ሰበይተይ እያ። ሰበይተይ እያ ክብለካ ከለኹ ዝኾነ ነገር ማይ እንዳወረደት ዳሕራይቲ ናይ ኣርቲስት ማለት እዩ ማይ እንዳወረደት ናይ ባህሊ ክዳን ገይራ ከላ ቆልዓ ሓቒፋ ከላ እቲ ሓጎስና እቲ ስምዒትና ረኺብና ዝብል ቆልዓ ሓዚላ ፈሊጠ ኣብቲ ኣርቲ ምሲለይ ንኣሽቱ ብትግርኛ ገይረ ፅሒፈ ኣብቲ ኣርቲ ፅሕፍቲ ትግርኛ ኣለዎ እቲ ኣርቲስት ስኢለዮ ከለኹ እቲ ትምኒትና ረኺብና ዝብል ኣለዎ ኣብቲ ስእሊ። ቆልዓ እዋ ሓዚላ ከላ ንተወድና ማለት ሕጂ ከምኡታት እንዳገበርኩ ብዙሕ ንዓያ ዝስእላ ነይረ። ሕራይ ኣብ ደቀይ ከዓ ተሓዊሶም እምበር ቅድም ኣብ ሰበይተይ ጥራይ ብዙሕ ዝስእል ነይረ ማለት እዩ። ስለዚ ክሳሲ ነዚ ክሳሲ ናትካ ሳብጀክት እያ እውን ናትካ ኩሉ ግዜ ማለት እዩ። ናትካ ሚውዝ እያ ማለት እዩ። ናተይ ብጣዕሚ ዘገርም እዩ። እቶም ቆልዑት ኣለዎም ድዩ ናትካ እቶም ቆልዑት ብዙሕ ዝምባለ እኳ የብሎምን። እቲ ወዲ ብዙሕ ፍትን እዩ ስእሊ እዩ። ወላ ገለ እንድሕር ሕጂ የስተብሂለሉ ብዚ ግዜኡ ኣቋሪፁ ነይሩ። ሕጂ ብዚ ግዜ ግን ሰልችዎ ክኸውን ከሎ ፒሮ ኣምፂኡ ኣብቲ ጣውልኡ ገለ ክስእሊ ርኤ ስእሊ ርኤ ሕጂ ስምዒት ኣለዎ ማለት እዩ። እቲኣ ጓል ግን ወላ ሓንቲ ወላ ሓንቲ ወላ ሕጂ እዚ ናይ ትምህርቲ ሰኣለ ክግበሃል ከሎ ፓፓ እዚ ዝሰኣል ኣሎ ኢላ ስእለለይ ነይራ። ሰኣለለይ እዚኣ ከምዚ ትብል ነይራ። ሕጂ ወላ ብትምህርቲ ከማን ከይደ እትዮም ተምሃሮ ናይ ደቂ ክላሳ ገለምታት ናይ ልደት ይኹን ናይ ፋሲጋ ይኹን ናይ ካርኔቫል ይኹን ገለምታት ከይደ ስእሎም ተሓባበሮም ነይሮም። እትዮም መምሃራን ከማን ተሓባበረ ከምቲ ዓንተይ ዝብለካ ነበርኩ ኣብ ዝኾነ ነገር ምስ ቆልዑት ይኹን ምስ ዓበይቲ ይኹን ክገብር እየ ዝፈቱ። እቲ ናተይ ተዋሂብነት ንኻልእ ሰብ ክገብር እየ ዝደሊ። ስደትን ስእልን ከመይ እዩ? እወ ስደትን ስእልን ከመይ ማለት እዩ? ሕጂ ኣነ ወላ ተሰዲደ ተለኹ ዝምባለይ ኩሉ ግዜ ናይ ኣፍሪቃ ስእሊ እዩ። ባህሊ ናይ ዓደይ፣ ብሄር ናይ ዓደይ፣ ብዙሕ ነገር ስእልታት ዝገብር ቡን እንዳገበራ ተሓጂበን እንዳዕለላ ብዙሕ ዓይነታት ስእልታት ዝገብራ ብኸምኡ እየ ዝስእል። ስለምንታይ እንድሕር ከልን ፍቕሪ ናይ ሃገረይ ኣይረሳዕኽዎን። ወዲ 18 19 ዓመት ወላ ውፃእ እምበር ካብዚ ገና እቲ 46 ዓመት ገይረ ወላ ተኾነ እቲ ዝምባለ ገና ናይ ሃገረይ ዝምባለ እዩ ዘሎ። ፍቕሪ ናይ ሃገረይ ኣለኒ። ፍቕሪ ናይ ሃገረይ ብዙሕ ኣለኒ ኣነ። ስለዚ ኩሉ ግዜ ኣብቲ ፍሬም ዝኣትዉ ናትካ ሃገርካን ባህልኻን ማሕበራዊ ህይወቱን ላንድስኬፑን ኩሉ እዩ ማለት እዩ። እወ፣ ኩሉ። ስለዚ ከም ፊልም ክንሪኦ ንኽእል ኢና ማለት እዩ። ሓደ ፍሬም፣ ሓደ ፍሬም፣ ሓደ ፍሬም፣ ሓደ ፍሬም፣ ሓደ ፍሬም፣ ከምዚ ናይ ስድራኻ ፍሬም ብፍሬም፣ ፍሬም ብፍሬም፣ ፍሬም ብፍሬም ንሪኦ ከምኡ እዩ። ከም ሰኣላይ። ከም ሰኣላይ፣ ኣዎ። በል ከም ሰኣላይ ከዓ እንደገና እንታይ እዩ ዝምባሌኻ ኣብ ስእሊ ትፈትዎም ሕብርታት ንበል እስኪ። ብዝያዳ ዝፈትዎም ሰኣልቲ ንኣብነት ኢምፕሬሲኒዝም እዩ። ከም በዓል ቫን ጎግ፣ ጎገይን። ሕጂ ብዙሓት እንታይ ይብሉኒ፣ ከምዚ ኩሉ ግዜ ዝምባለ ንኽስቶ ትመስል ስለ ዝብሉኻ፣ ንዓይ ዋላ ናብኣቶም ብዙሕ ኣይምሰል እምበር፣ እቲ ሕብሪ ናይ ቫን ጎግ፣ እቲ ናይ ክስታይ፣ እቲ ኣገባብራ ናይ ስእልኻ ናይ ጎገይን እዮም ዝብሉኒ። እቲ ድሙቕ እቲ ሕብሪ ብዘይ መጠን፣ እቲ ስእሊ ኸዓ ናይ ጎገይን እዩ ዝመስል ይብሉኒ ማለት እዩ። መኖም እዩ ድሙቕ ሕብሩ? ጎገይን? ቫን ጎግ። ሓደ እዮም፣ ዳርጋ ሓደ እዮም። ኢምፕሬሲዮኒዝም ክልተ ኣዕሩኽ እዮም ነይሮም። እዚኦም ክልቲኦም። ዳሕራይ እቲ ሓደ ተሰዲዱ ኸይዱ እምበር፣ ክልቲኦም ድሙቕ ሕብሪ ኢምፕሬሲዮኒዝም ዝፈጠሩ ክብለካ ክእል እዩ። ኢምፕሬሽኒዝም። እወ። ሕጂ እቲ ዝምባሌኻ ናብኡ ገጹ እዩ። እወ፣ ማለት ምስቲ ናይ ኣፍሪቃ ሕብርታት ከዓ ዝቀራረብ ስለ ዝኾነ፣ ኣነ ብኸምኡ እየ ዝወስዳ። እንታይ እቲ ናይ ብሄርና እንድሕር ርኢኻዮ፣ ወላ ብሄራት ዘለዎ ኣብዚታት፣ ናይ ትግረ ኹን፣ ናይ ሳሆ ኹን፣ ናይ ካልኦት እንድሕር ምስ ዋን ገለ ገይረን ርኢኻዮ፣ ቀይሕ፣ ድሙቕ፣ ቢጫ፣ ቀጠልያ ገለምታት ስለ ዘሎ፣ እቲ ስምዒት ገና ንሱ ዝስምዓኒ ማለት እዩ። ማለት እዩ። ኣፍሪቃ እውን መብዛሕትኡ ግዜ ባንዴራታቶም ከምኡ እዩ። ቢጫ፣ ቀይሕ፣ ኣብ መንጎ ጸሊም ገለ ይኣትዎ እምበር፣ ቢጫ፣ ቀይሕ፣ ቀጠልያ ገለ እቲ ሕብርታት። ግን ሓደ ሓደ ግዜ ከዓ ሳውያን ኣዝዩ ድሙቕ ሕብርታት ኣይፈትዉን እዮም ይበሃል። እቲ ናይ ከተማ ሕብረተሰብ ድኸውን ከመይ ትሪኦ? ማለት ህስስ ዝበለ ነገር፣ ግሪጆ፣ ወላ ኣብ ካምቻ ቁሩብ ቸለስተ ጽዕዱ ዝበለ ድሙቕ ሕብርስ ብዙሕ ኣይፈትዉን እዮም ይበሃል እዩ። ይበሃል እዩ ከዓ እምበር። ወላ ኣብዚ ከምዚኣ ትብላ ዘለኻ ኣብዚ ኤግዚቢሽነይ ክመፁ ከለዉ፣ ብዙሓት ጸዓዱ ሕጂ እቧ እዚ ናይ ኣፍሪቃ ሕብሪ እዩ ክብሉኒ ከለዉ፣ ኤርትራውያን ግን እንድሕር ኣስተብሂለሎም እቲ ህስስ ዝበለ ሕብሪ የድንቑ። ካብቲ ድሙቕ ዝኾነ እቲ ህስስ ዝበለ ይፈትዉ ማለት እዩ። ኣብ ግሪጆ፣ ኣብ ገለምታት ማለት እዩ። ብጫ ወላ ቤጅ ገለምታት እንድሕር ኮይኑ ንሱ ይፈትዉ። ይፈትዉ። ግን እቲ ናተይ ስምዒት ኣብቲ ሓይለይ ከዓ ኣብቲ ብርቱዕ ሕብሪ ስለ ዝኾነ ኦርማይ ኣኺሉ ማለት እዩ። ብሄራትና ብዘይ ቃል ዓለም በዚ ክትገልጾ ዝጸናሕካ፣ ማተን ነቲ ድምቀት ናይ ክዳንን ናይ ኩሉ ካብዚ ዓብደለካን ዝበሃል ክዳን ጀሚርካ እቲ ዘሎ ኣብኡ ዝተሰርዐ ፓተርን ዘለዎ ሕብርታት ናህና እዩ፣ ናህና እዩ። ሕጂ ኣነ ከምኡ ብዝበዝሕ ግዜ፣ ጢልያን ከመይ ድዮም ኣብ ሕብሪ? ጥልያን ተፈላለየ ሕብሪ እዩ ዘለዎም። ኣርት፣ ተፈላለየ ኣርት እዩ ዘለዎም። ጥልያን ኣርቲስት ከም ምዃኖም ትፈልጦም ኢኻ። ካብ ቀደም ጀሚሮም ብርቱዓት ኣርቲስት እዮም። ሕጂ ዝኾነ ዓይነት ንሶም ተፈላለየ ኣርቲስት ክፈትዉ ይኽእሉ እዮም። ኣርቲስት ክፈትዉ ይኽእሉ እዮም። ግን ዓበይቲ ኣርቲስት እዮም። እቲ ህስስ ዝበለ ሕብሪ ሲ ከምዚ ክልተ ነገር እንዲ ዝኾነካ፣ ክልተ ነንበይኑ ነገር ኾነካ። ፒውር ናይ ኣፍሪቃ ዘሎ ሕብሪ ኣብተን ብሄራትና ኣዝዩ ደሚቁ ክረአ እንከሎ፣ ኣብ ናይ ከተማ ከዓኒ ከምዚ ዝብለካ ህስስ ህስስ ዝበለ ሕብሪ ክረአ እንከሎ፣ ምናልባት ጽልዋ ናይ ጢልያን ዶ ይኸውን? ምክንያቱ ብዙሕ ግዜ ወላ ኣብ ኣከዳድናና፣ ወላ ኣብ ስምዒታትና እውን ከይተረፈ ናይ ጢልያን ጽልዋ ኣለኩም እዮም ዝብሉና። ናይ ጢልያን ጽልዋ ከይከውን ኢለ ንዕላል ዝሕግዘና። ጢልያን ግን ካብ ሓደ ኣፍሪቃዊ ናይ ኣፍሪቃ ሕብሪ እዮም ዝጽበዩ። ሕብሪ እዮም ዝጽበዩ። ይጽበዩ። ካብ ሓደ ኣፍሪቃዊ ናይ ኣፍሪቃ ሕብሪ እዮም ዝጽበዩ። ዝጽበዩ እምበር ናቶም ክቐድሑ ኣይደልዩን እዮም። ሕጂ ንስኻ ናይ ናትካ ስምዒት ጌርካ ክትገብሮ እንከለኻ ንሱ እዩ ደስ ዝብሎም። ሕጂ ንኣብነት ሓደ ግዜ ዝከረኒ ናይ እዚኣ ረሲዐልካ ነይረ ዓንቶይ፣ ስእሊ ደሊና ንልደት ኢሎም ኣብ ኣሜሪካ ስደዱልና ስእሊ ኢሎም። ሕጂ ንልደት ክንገብርስ ክንመርጽ ደሊና፣ ዓይነቲ ከም ንመርጽ ኣይፈለጥናን። ሕጂ ክንደይ ከም ዝመረጹ ኣይፈልጥን፣ ኣይዝክሮን ነዊሑ ግዜ። ናተይ ግን ሓንቲ ካብተን ተመረጸት ኮይና፣ ዳሕራይ ኣብቲ ግዜ እቲ ደሓን እዩ ነይሩ፣ ብዙሕ እዩ ከማን ነይሩ፣ 300 ዶላር ከማን ሰዲዶም። ሽዑ ብዙሕ እዩ፣ 300 ዶላር። ሽዑ 300 ዶላር ሰዲዶም ስዒራ ኢሎም። ብድሕሪኡ ኣሜሪካውያን ንዓይን ንበዓልቲ ቤተይን ዓዲሞምና። እንታይ ትብል? ንዓይን ንበዓልቲ ቤተይን ኤግዚቢሽን ክገብሩ ንበይኒ ዓዲሞምኒ። እቶም ዝብለኩም ንበይንና። ዳይሬክተር ግን ኣይተቐበለተን። ስለምንታይ? ዳሕራይ ዝበፅሓ እዚኣ ነገር እዚኣ ግን ማለት ንበይኑ ካብ ፀውዕዎ እዚኦም ከትርፉለ እዮም ኢላት እያ ዳይሬክተር ኣይሰደደትን። ሰጊዓ ሰጊዓ። ኣይሰደደትን። ከም ዳሕራይ ኮይኑ ተዝኸውን ድሕሪ 3-4 ዓመት ምስ ኮትኩ ነይረ። ኮትኩን እምበር ዓዲሞም ንበይንነ ንስሌማን ጥራይ ዓዲምና ኣለና። ብምሉእ ስእሉ ሒዞ ከም ዝመፀና ኢሎም ንዓ ሰዲዶምላ ንዓይ ሰዲዶምለይ ንሳ ግና ኣይተቐበለታን ኣይኮትኩን። እዚኣ ከዓ ረሲዐልካ ነይረ። በዓልቲ ቤትካ ባክግራውንዳ ገጠር ድዩ ከተማ? ገጠር እዩ። ገጠር እዩ። እዚ ናይ ምስላም ኣብ ብሄረ ሳሆ ኣዝዩ ክስታይ ከምኡ ባህርታት ኣለዋ ዶ? ኣብ ነፍሳን ወይ ኣብ ገዛኣን ናይ ምስላም ዑንቂ ጌርካ ናይ ምስራሕ ገለ ኣብ ብሄረ ሳሆ ብዙሕ ኣብ ጓል ስሌማን ዝያዳ ይሪኦ። ምስ ቆርበት ዝተኣሳሰር ምስ ማሕዘል ዝተኣሳሰር ምስ ገለ ናይ ከምኡ ምስራሕ ዝንባሌ ኣለዋ ዶ? የብላን። ግን ኣብዚ ኩሉ ግዜ እዚ ናይ ናፅነት በዓል ክኸውን ከሎ ፌስቲቫል ክኸውን ከሎ ግን ናይ ብሄር ገይራ እያ ትኸይድ። ወላ ሰበይተይ ወላ ጓለይ ከማን ስለ ትፈቱ ከምቲ ዝረኣኻ በዓልቲ ቤተይ ይኹን ወላ ጓለይ ትኹን ኩሉ ግዜ ናይ ብሄር ገይረን እዮም ዝኸዱ። እቲያስ ክፍለ ሸዓ መዓልትስ ካልእ ነገር ኣይትገብርን እያ። ብካልእ ከዓ እዚ ኣውደ ዓመት ክኸውን ከሎ ናይ ግድን እቲያ ክዳን ዓብደላ ክካን ይኹን ወላ ገለምታት ናይ ብሄር ገይራ እያ ትውዕል። ወላ ሽፎን ከማን ኣሎ ድሙቕ ሕብርታት ዘለዎ ካብዚ ሒዝናያ ንኸይድ። ካብኣተን መሪፀ ተፈላለየ መዓልቲ እዚኣ መዓልቲ እዚኣ እዚኣ ክገብር እየ እዚኣ ክገብር እየ ኢላ ትገብር ማለት እዩ። ናይ ባህልስ ንጥቀመሉ ማለት እዩ። ገዓት ከትፈቱ ዶ? እወ ብዘይ መጠን ትገብረልና እያ ትገብረልና እያ ገዓት ቅጫ ፍትፍት ከደቀይ ወላ ሓሳብ ሓሳብ ሰብ ገርሞይ ከም ድራር ግበርልና ብለዋ ነዲኦም። ማማ እዚ ቅጫ ፍትፍት ግበርልና። ሕጂ ስለምንታይ ኩሉ ግዜ ስለ ትገብረሎም ስለ ዘልመደትና ገለምታት ኩሉ ግዜ ኢና ንበልዕ እዚ ቅጫ ፍትፍት ወላ ገዓት። ገዓት ከዓ ፈትዩ ኣነ። ኣብ ገዛ እንድሕር ዓዲመካ እውን ገዓት እዮም በዓልቲ ቤተይ ገዓት እያ ክትጋብዘካ። ፅቡቅ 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 ፅቡቅ። ስሌማን ሕጂ ኣብቲ ስእሊ ኸ ኣብቲ ሞያ እንዳኣተና እንዲና ንኸይድ ዘለና። እዚ ገሊኡ ስእልታት ሲ ገሊኡ ስእልታት ናብ ካሜራ ገፁ ስለ ዝኸይድ ሲ ኣርቲ እዩ ክንብሎስ ኣይንደፍርን ዝብሉ ሰባት ኣለዉ። ክውንነታዊ ሪያሊስት ዝኾነ ስእሊ ምስኣል ንዓይ ከም ዘለኽዎ ብህየተይ ንዓኻ ከም ዘለኻዮ ብህየትካ ምስኣልሲ ናይ ፎቶግራፍ ስራሕ እዩ ዝብሉ ኣለዉ። እንተርኢኻዮ ናይ ጢላን ስእልታት ግን ካብ ቀደም ብፍላይ ኩሉ ኩሉ ኣብዚ በዓል ፌሬንስ ኣሎ፣ ሚላኖ ኣሎ፣ ዋላ ቤርጋሞ ኣሎ፣ ኣብ ዝተፈላለዩ ቦታ ከምቲ ኣነ ንስኻ ንኸዶ ዝነበርና ኤግዚቢሽን ክሪኦ ከለኹ ከዓኒ ናብ ክውንነት ናብ ሪያሊስት ገጾም ዝዘንበሉ ዳርጋ ብህየት ዝገብርዎ ብሓወልቲ መልክዕ ድዩ ብቅርፃ መልክዕ ድዩ ብስእሊ መልክዕ ኣሎ እሞ ናትካ ርእይቶ እንታይ እዩ? እወ ከምቲ ናተይ ስእሊ ዝረኣኻዮ መብዛሕትኡ ሪያሊስቲክ እዩ። ኦኬ። ሕጂ ኣርቲስት እቲ ዝስምዖ ንኽስእል እቲ ዝኽእሎን እቲ ዝስምዖን እዩ ክስእሎ ዘለዎ። ፅቡቅ። ሕጂ ዝተፈላለየ ሓንሳብ ሓንሳብ ወላ ኣነ ዘሪኦም ሓንቲ ቴላ ማለት ስኢሎማ ክልተ ነጥቢ ገይሮምላ እዚኣ ከምዚኣ እያ ክብሉኻ ከለዉ ንዓኻ ኣይትረኣየካን እያ። ንዕኦም ግን ይረኣዮም እዩ። ሓንሳብ ሓንሳብ ይገርመኒ ኣነ ኣብዚ ናይ ኣርት ሞዴርን ክኸይድ ከለኹ ዝሪኦ ስእልታት ስእሊ ኢልካስ ኣይትሓስቦን ኢኻ ከማን እንታይ ኢልካ ኢኻ ክትሪኣ ዘለካ ከመይ ኢኻ እዚኣ መን እዩ ገይርዋ ንሱ ኸ ኣለካ። ስለዚ ሲ ኣነ ሕጂ ኣብቲ ሪያሊስቲክ እየ ዝኸይድ መብዛሕትኡ ግዜ ከምዚ ናይ በዓልቲ ቤተይ ይኹን ናይ ሃገረይ ይኹን ናይ ብሄራት ይኹን ክስእል ከለኹ ፊዮርታት ሕጂ ዋተር ከለር ክጥቀም ከለኹ ብዙሕ ሕጂ ፊዮርታት እየ ዝገብር። ሕጂ ዋተር ከለር ሂብካኒ ኣነ ሓንቲ ስእሊ ግበረለይ ኢልካኒ ፅብቕቲ ኣብ ሰዓት ሰዓትን ፈርዓን ክውዳእልካ ክእል እየ። ፊዮሪ እንታይ ከመይ ከመይ ከም ዝገብራ ዝፈልጣ እያ ከይነቐልኩ ከለኹ። ኦይል ግን እንዳዓረኹ እንዳስተማቐርኩ እንዳረሓቅኩ እንዳቐረብኩ ኣብዚ ገዲላ ኣላ ኣብዚ ወሲኻ ኣላ ገለምታት መምህር ሕጂ ሓደ ግዜ እንታይ ትብለና ስሌማን ክትውድእ ከኣስ ሓንሳብ ሓንሳብ ኣቋርፆ ትብለኒ። ሕራይ ይብላ ንፅባሒታ ከይደ ግን ርኢ ምስ በልኳ ገለ ንእሽተይ ነገር ጌጋ ርኢ ይቕፅል ሽዑ። ዳሕራይ ትገድፈኒ ነይራ ግን። ግዜ ብዛዕባ ሰኣልትን ስእልን ንዕልል ስለ ዘለና ኣብቲ ሞያ ከዓ ብገለ ምክንያት ተራኺብና ስለ ዘለና ገለ ሰባት እውን ኣነ ከምኡ ከም ትቦ ዘለካ መልሲ ይህቦም እየ። ከም ክስታይ ፈታዊ ኣይኮንኩን ናይ ክውንነታዊ ስእሊ ናይ ሪያሊስት የፍቅሮ ይፈትዎ፣ ኣነ ግን ክገብሮ ብዙሕ ኣይፈቱን እየ። ካብኡ ኣብ ሕንፃፃት ኣብ ገለ ገለ እዩ ዘድህብ። ግን ኣብ ዋተር ከለር ተራኺብና፣ ዋተር ከለር ኣይስዕረካን ድዩ? እናሰራሕካ ከለኻ ይስዕረካ ዶ? ካብቲ ዝሓሰብካዮ ሕንፃፅ፣ ካብቲ ዝሓሰብካዮ ደረት እንዳወፀ የሸግረካ ዶ ኣየሸግረካን? እወ፣ ከምቲ ዓንተይ ዝገለፅክዎ ማለት ኣብ 7 ዓመት ኣነ ርሳስ ክሕዝ ጀሚረ ኣብ ኣፈይ። ሕጂ እዚኣ ኸ ክገልፃ ደልየ። እወ። ፀጋማይ እየ ክብለካ ኽእል እየ። እንታይ ፀጋማይ ትብል ስለ ትኽእልኻ? እቲኣ ፒሮ ርሳስ ኣብዚኣ እየ ዝገብራ። ኣብ የማን እንድሕር ገይረ እያ፣ ልክዕ ንስኻ ሕጂ የማናዋይ እንድሕር ኮንካ ብፀጋም ክትፅሕፍ ዘስጋእካ፣ እወ። ንዓይ ከዓ ፅቡቅ ገይረ ይፅሕፍን እየ ኣብ የማን ተገይረ እያ። ንፀጋም እያ። ንፀጋም። ሕጂ ካብ ወዲ 7 ዓመት እንድሕር ጀሚረ እያ ኮይነ እቲ ክስእል ክፅሕፍ፣ እወ። ከክንዲ ኢደይ እቲ ኣፈይ እያ ኮይና ዘላ። ልክዕ ካብ ሕንፃፅ ኣይወፅእ፣ ካብ ኩሉ ይወፅእ፣ ኩላ ነገር እወ። ልክዕ ማለት ሲ ሓንቲ ነገር ኣይትጎድላን እያ። ሕጂ ከምቲ ዓንተይ ዝብሎ ነበርኩ ከዓ ፐርፌክት ክኸውን ኣይከውንን እዩ ሓደ ኣርቲስት፣ እወ፣ ግን እወ፣ እቲ እወ። ዝከኣል እወ። እንታይ ዝብል ኣነ ተስፋ ምቑራፅ ኣይፈልጣን እየ። ዝኾነ ነገር ክገብራ እንድሕር ኮይነ፣ እወ። እውይ ስንኩል እየ እሞ ዘይገብርን እየ፣ እውይ ስንኩል ከምዚ ከይኮነ፣ ስንኩል ስለምንታይ እዩ? እወ። ስንኩል የለን። ስንታይ ናይ ሓንጎሎ ኣእምሮ እቲ ዘይኮይኑ ሽግር ዝፈጥረልካ ስንኩል ዝበሃል የለን። ኣነ ዝኾነ ነገር እወ። ኣይክእላን እየ ትብል ቃል ኣይውፃእን እየ ዝኸደ። እወ። ክፍትን ኣለኒ ቅድም። እወ። ፈቲነ፣ ፈቲነ፣ ዳሕራይ እንድሕር ዋላ ሸዓ ዘይገበርክዋ፣ እስከ እዚኣ ከምዚኣ ገይረ ፈቲነ ነይረ፣ ከመይ ገይረ ክፈትና? ሕጂ ኣብዚ መጨረሻ ግዜታት ሕጂ ደሓን ኣብ ካልእ ኢና ንኣቱ ዘለና። ጭሕመይ ቀደም ብላማ ባዕለይ ይላፀ ነበርኩን፣ ሕጂ ጭሕመይ ባዕለይ ይላፀ። ሕጂ ክንደይ ኮይኑ ኣሎ? 5 ዓመት ኮይኑ ኣሎ። ማለት ኣብቲ ኮቪድ ግዜ ጀመርኩ ማለት እዩ። እቲ ኢለ ስለምንታይ ኩሉ ግዜ ንበዓልቲ ቤተይ ወይ ከዓ ንወደይ ዝሓቶ ኢለ እስከ ፍትን ኣለኒ ኢለ ሸቓ ተዓፅየ ባዕለይ ፈቲነ ኣብ ክልተ ተሓሪደ ርእየ፣ ግን መዓስ ከም ተሓረድኩ ተረዲኣትኒ ማለት እዩ። ሸርር ከብላ ከሎ እስካዕ መጨረሻ ክኸዳ ከለኹ ከም ትሕረድ ዘለኹ ፈሊጠ። እዚኣ ከምዚኣ ትኸውን ዘላ ኢለ ርእያ ቪልያ ርእኺ ኢለ እያ ንበዓልቲ ቤተይ። ከመይ ጌርካ ኢላትኒ ከምዚ ከምዚ። ዳሕራይ ከመይ ጌርኩም ተሓረድኩ ግን ፈሊጠ እያ ኣለኹ። ዝመፅእ ዘሎ ግን ከይተሓረድኩ ክውዳእ እያ ክትርእየኒ ኢለ እያ። ካብ ኣልያ ሕጂ ንሃለካ ከምኣ ኢለ ጀሚረ። ዋ። ኩሉ ባዕለይ እየ ዝገብር። ጭሕምኻ ትላፀ? ጭሕመይ ባዕለይ ዝላፀ። እዚ ሕጂ ባዕለይ እየ ዝተላፀዮ። ባዕልኻ ፀጉርኻ? ጨጉረይ ኖ፣ ጨጉረይ ኣይርክባን እየ፣ ሓፍ ኣይትብልን እያ። ሓፍ ኣይትብልን እያ። ኣይትብልን እያ። እቲኣ ግን ተሞርኪሰ ጭሕመይ ባዕለይ እየ ዝላፀ። ተሞርኪስካ? እዋ፣ ባዕለይ እየ፣ ስነይ ባዕለይ ሓፅብ። ዝኾነ ነገር፣ ሽንቲ ቤት ክኸይድ ከለኹ ባዕለይ ይገብር፣ ኩሉ ነገር ናፃ ክኸውን እየ ዝደሊ። ሕጂ እዚኣ ካምቻ ፍትሓያ ተልካ ኣነ ባዕለይ ፈትሓያ። እወ። ከመይ ገይረ? ብስነይ ገይረ ኩለን ፈትሐን እየ፣ ሓፍ እንዳበልኩ። እንታይ ትብል? እወ። ክለጉመን እየ ዘይለ ክኽእል እምበር ክፈትሐን ባዕለይ ይኽእል እየ። ሕጂ እዚኣ ናይ ጎልፎ ምውፃእ ካናቴራ ከዓ ነዊሕ ኮይነ ነይረ። ከመይ ገይረ እየ ከፅንዓ፣ ከመይ ገይረ እየ ከውፅኣ ብል ነይረ። ሕጂ 3 ዓመት ድያ፣ 3 ዓመትን ፈረቓን ኮይና ከውፅኣ ጀሚረ ኣለኹ። ኣብ ቀፃሊ ነገራት ምምላኽ ኢኻ ዘለኻ። እወ፣ ዝኾነ ነገር ክምህዝ ኣለኒ፣ ዝኾነ ኣብ ነገር። ቀፃሊ። ቀፃሊ። ህይወትካስ ኣብ ቀፃሊ እወ፣ ብድሆታት እያ። እወ። ብድሆታት ምስዓር እያ። እወ። ተስፋ ምቑራፅ የላን። ትስዕር፣ ትብድህ። እወ። እዋ፣ መሰናኽላት፣ ነገራት፣ ፀገማት ኩሉ የለን፣ የለን። የለን። ጭሕምኻ እዚ ሕጂ እዚ ኩሉ ባዕለይ ይላፀዮ። እዋ። ኩሉ ባዕለይ ይላፀዮ ማለት እዩ። ኩላ፣ ዋላ ሳሙና ባዕለይ ይገብረላ፣ ዋላ ክሳይ ይገብረላ፣ እቲኣ ላሜታ ባዕለይ ይገብራ፣ ኩላ ነገር። ብዙሓት ሕጂ ተብለኻ፣ "ኣይትሕረድን ዲኻ?" ትብላ። "ዋ፣ ከመይ ገይራ ክትሕረድ? ለሚደ እያ እንዴ?" እወ። ብኢደ እየ ግን እወ። ብኣፈይ ከይመስለኩም ዝላፅያ ግን ብኣፈይ እየ። እወ። ካሊእ ግዜ ብኣፈይ ይጥቀመላ ብዙሕ ነገር፣ ሕጂ ብኢደ። ብኢደ፣ እወ። ስለዚ ኩሎም ክሳይ ፀገማት ብብዙሓት ተፈቲሖም እዮም ማለት እዩ። እወ። ሕጂ እቲኦም ስርሐይ ዝበልኩም ድሕሪ 34 ዓመት እወ። ሕጂ ጥሮታ ወፂአ ኣለኹ። እወ። ጥሮታ እንታይ ማለት እዩ? ኢኻ? ኣብ 34 ዓመት ጥራይ ዘይኮነ፣ ኣብ ዓዲ ጥልያን ሕጂ እንታይ ኣሎ? 10 ዓመት ተሰሪሕካ፣ 2 ዓመት ዝያዳ ኣለካ ማለት እዩ። ከም 12 ዓመት ዝሰራሕካ እዩ። ኦኬ። ኣብ 41 ዓመት ከዓ ወዲእኻ ማለት እዩ። እወ። ሕጂ 34፣ እተን ሸውዓተ፣ እተን ብህያብ እየን ማለት እዩ። እወ። ሕጂ ኣነ ስንኩላን እየ ዝምህር ነይረ። እወ። ግን እንታይ ኢሎም ንሶም፣ "በጃኻ ስሌማን፣ እዚኦም ስንኩላን ሕራይ ገዲፍካዮም ዶ? ነዚኦም ኣውቲስቲክ ዘለዉ እወ። ኣይትግደፈልና፣ ኣውቲዝም ዘለዉ እወ። ኣይትግደፈልና።" ኣርባዕተ ኣውቲዝም ነይሩ። እወ። ንዖም ኣይትግደፎም። ኣይትግደፎም። ካብኣቶም ክልተ ናይ ብሓቂ፣ ናይ ብሓቂ ላዕሊ ኣርቲስት እዮም። እቲኦም ክልተ መውዓሊ ነይሩ ማለት እዩ። እወ። ሕጂ ሕራይ በሉ፣ ኣይገድፎምን እየ፣ ግን ክፍርም ከለኹ እንታይ ኢለ ፈሪመ? ኣብ ዝኾነ ግዜስ ዕረፍተይ እንድሕር ደልየስ ክኸይድ ከም ዘለኒ፣ ኣብ ዝተኸፈልኮ ጥራይ ክካፈል። ሕራይ ኢለዮም። ካብ ኣርባዕተ ሕጂ ክንደይ በጺሖም እቶም ተምሃሮ? ሸሞንተ። ሸሞንተ። ንኣሽቱ ከማን ኣምጺኦምለይ። ከምኡ ኸዓ ሕጂ ቀስ እንዳበልኩ፣ ቀስ እንዳበልኩ፣ ቀስ እንዳበልኩ ኣነ እንታይ እየ ዝገብሮም? ከይተሃወኩ ቀስ እንዳበልኩ ኣብቲ ኣርቲስት ኹን መዋዕሎ ኹን ሕጂ እንታይ ይብልዎም እቶም ወለዶም? መፈራርሒ ናብ ስሌማን ኣይንወስደካን ኢና፣ ኣብቲ ናይ ኣርቲ ንወስደካን ኢና። ድሕሪ ከይፈተው ገብሩ። ስንታይ ኣብኣ መፂእ ከስሕቆም፣ ከጣውቶም ኣለኒ፣ ገለ ክገብረሎም ኣለኒ፣ ብዙሕ ነገር ስለ ዝገብረሎም ናይ ብሓቂ ከዓ ሕጂ ክሰርሕ ኸይድ ኣይብልን እየ። ናይ ብሓቂ ምስቶም ኣውቲዝም ሰሉስን ሓሙስተን ዝኸይድ ክሰርሕ ኸይድ ኣይብልን እየ። እንታይ ደኣ ክፃወት ክስሕቕ ኸይድ እየ ዝብል። 3ን ፈረቓን እያ ትኸፍታ፣ ማዕፆ ኣነ እየ ዝኸፍታ። ክንዲ እንታይ፣ ክንዲ ሰዓት 3ን ፈረቓን ኣይበፅሕን እየ፣ 3 እየ ዝኸፍታ። ሕጂ እንታይ ክገብሩ ጀሚሮም ኣሎ? ስሌማን ኣሎ ኢሎም 3ን ርብዕን ከማን ይመፁ። ሕጂ 3ን 10ን ይመፁ እቶም ተምሃሮ። ኣቐዲሞም መፁ፣ ይሕዞም፣ ስጋብ 5ን ፈረቓን ኣብኣ ተማሂሮም ይኸዱ። ፅቡቕ ክሳይ ገብሩ። ሕጂ ከዓ መሊሶም ከዓ ንእሽተይ ከዓ ነገር ከዓ ወሲኾምለይ ስርሐይ ናይ ብሓቂ ክሳይ ዝብሉ። ብወረ ወረ ስለ ዝሰምዑ ሓንቲ ትምህርቲ ወፃእተኛታት ዝበፅሕዋ ቦታ ኣላ። ክሽልምዋ ደልዮም፣ ዴኮሬሽን ክገብርዋ ደልዮም እቲ መንደቕ። ሕራይ ስሌማን በጃኻ ከም ዝግበረልና ኢሎምኒ። ሕራይ ኢለዮም፣ ጀሚረሎም። ፕሮጀክት ተገርና ስእሊ ቁሩብ ጀሚረ፣ ዳርጋ ቁሩብ ስእሊ ገይረ ናብዚ መፅየ ማለት እዩ። ንስኹም ወድዋ ተባሂሉ ማለት እዩ። ምስ ወዳእኹም ግን ስደዱለይ ኢለያ ሕጂ ሰዲዶምለይ፣ እቲ ስእልታት ከማን ሰዲዶምለይ። ናይ ብሓቂ ካብቲ ዝሓሰብኩ ንላዕሊ ኮይኑ። ስታይ ኣነ ክዛረቦም ከለኹ እንታይ ኢለ ገይረዮም? ስምዒትኩም ጥራይ ኣውፅኡ። ሕብሪ ቆፅሊ ቀጠልያ ዶ ትርእይዋ ኣለኹም? ቀጠልያ ኢልኩም ክትገብርዋ የብልኩም። ቀይሕ፣ ብጫ፣ ሰማያዊ እንድሕር ሪኢኹማ ትረኣየኩም ኮይናስ፣ ብጫ ተኮይና ሰማያዊት፣ ቀጠልያ ድልየትኩም ግበርዋ። ድልየትኩም ግበሩ። ወላ ገጽ ሰብ እንድሕር ክትገብሩ ኮይንኩም ጻዕዳ ኮይኑ ጻዕዳ ክገብሮ፣ ጸሊም ኮይኑ ጸሊም ክገብሮ ኣይትበሉ። ቀጠልያ ክትገብሮ ተደሊኹም ቀጠልያ ግበሩ። ዝኾነ ነገር እቲ ተሰማዕኩም ኢኹም ትገብርዎ ኢሎም ገይረ ሰዲዶምለይ ካብቲ ዝሓሰብኮ ንላዕሊ ናይ ብሓቂ እቲ ዝበልኮም ሰሚዖም ኣለዉ። ኣብ ርእሲ ከዓ ሓደ መሳርሕተይ ነይሩ ግን ምስኦም ነይሩ። ናይ ብሓቂ ናይ ብሓቂ ላዕሊ ክሳይ ሰዲዶምለይ። ኣብተን ክልተ ሕቶታተይ ክመሊስካኒ እንዲኻ ሕጂ። እታ ሓንቲ ኣይስዕረካን ዶ? ኣነ ንምሳሌ ዋተር ከለር ይስዕረኒ እሞ ስለ ዝስዕረኒ ከዓ እየ ዝፈትዎ። ይቕልጥፍ እሞ ክደግሞ ዘይክእል ክስታይ ይገብር። ዋተር ከለር ብጣዕሚ እየ ዝፈትዎ። ክትእርማ ኣይኮንካን ገለ ኣይኮንካን፣ ምስ ሰዓረካ ግን ምስኡ ትኸይድ። ሓደ ስለዚ ንስኻ ግን ካብ ቀደም ካብ ቆልዓኻ ጀሚርካ ስለ ዝለመድካዮ ናይ ምድምሳስ ነገር የለን፣ ናይ ምዕራይ ነገር የለን። ቀቀልጢፍካ ዋተር ከለር ትስእሎ ጽቡቕ እዩ። ካልእ ሪያሊዝም እየ ዝፈቱ ኢልካኒ ነርካ። ድሓር ኣብዚ ኣጋር መወዳእታ ዕላልና ከዓ ምሳሌ ቀጠልያ ጸኒሓሲ ብጫ ኮይና ተተራእያትኩም ወላ ብጫ ግበርዋ ትብል እሞ ካብቲ ክትገልጸለይ ዝጸናሕካ ቁሩብ ትግርጭው የብል ዶ?